ከመይ ተምስዩ ዝኸበርኩም ተኸታተልቲ ፈነወ ኣገልግሎት ቴሌቪዥን ኤርትራ፣ ንሎሚ ረቡዕ 2 ታሕሳስ ሰዓት 9 ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ኣርእስተ ዜና። መበል 50 ዓመት ህልቂት ዖናን በሰግዲራን ኣብ ክልቲኤን ዓድታት ተዘኪሩ። ኣብ ንኡስ ዞባ ሻምብቆ ምህርቲ ስድራ ስውኣት ብወፈራ ተኣኪቡ። ኣብ ንኡስ ዞባ ሃይኮታ ባርዕ ጫካ ንምግታእ ልዑል ጥንቃቐ ክግበር መተሓሳሰቢ ቀሪቡ። ብሪጣንያ ክታበት ጸረ ኮሮና ቫይረስ ኣብ ኣገልግሎት ክውዕል ብወግዒ ኣፍቂዳ። ኣብ ሃገራት ዞባ ሳሕል ብጸጥታዊ ቅልውላው ልዕሊ 7 ሚልዮን ሰባት ህጹጽ ረድኤት ከም ዘድልዮም ተገሊጹ። ወዲ ሰብ ኣብ ልዕሊ ኣከባቢ ነፍሰ ቅትለታዊ ተባሂሉ ክግለጽ ዝኽእል ዕንወት የውርድ ከም ዘሎ ተሓቢሩ። ኣብ 1970 መግዛእታዊ ስርዓት ሃይለ ስላሴ ኣብ ዖናን በሴክዲራን ኣብ ልዕሊ ንጹሃን ዜጋታት ናይ ዝፈጸሞ ህልቂት መበል 50 ዓመት ኣብ ክልቲኤን ዓድታት ተዘኪሩ። ወኪል ኤሪና ዩሱፍ እድሪስ ንዘዳለዎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። መበል 50 ዓመት ህልቂት ዖናን በሰክዲራን ብ30 ሕዳርን 1 ታሕሳስን ኣብ ክልቲኤን ዓድታት ተዘኪሩ። ኣብቲ ስነ ስርዓት ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዝርከብዎም ሰብ መዚ፣ መራሕቲ ሃይማኖትን ዓበይቲ ዓድን ከምኡ እውን ውጻእ መዓት ተሳቲፎም። ኣምባሳደር ዓብደላ ሙሳ ኣብ ዘስምዖ መደረ፣ መግዛእቲ ኢትዮጵያ ኣብ ሓያሎ ዓድታት፣ ገጠራትን ከተማታትን ኤርትራ ብዝፈጸሞ ዘስካሕክሕ ግፍዕታት፣ ዕሸላት፣ ኣዴታትን ሽማግለታትን ዝርከብዎም ኣሽሓት ንጹሃት ኤርትራውያን ግዳያት ጃምላዊ ህልቂት ከም ዝገበረ ብምጥቃስ፣ ሓደስቲ ወለዶታት ናጽነትን ልኡላውነትን ሃገር ንምርግጋጽ ንዝተኸፍለ ረዚን መስዋእቲ ብግቡእ ክግንዘቡ መሰረታዊ ከም ዝኾነ ገሊጹ። ኣብ መወዳእታ ኣምባሳደር ዓብደላ ሙሳ፣ ህልቂት ኣብ ዝተፈጸመሉ መስጊድ በሰክዲራን መቓብር ስውኣት ዖናን ኣኽሊል ዕምበባ ኣንቢሩ። እቲ ናይ ዝኽሪ ስነ ስርዓት ንግፍዕታት መግዛእቲ፣ መኸተ ህዝብን ርዝነት መስዋእትን ብዝገልጽ ስነ ጥበባዊ መሰናድኦታት ዝተሰነየ ነይሩ። ኣብቲ ዕለት ካብቲ ህልቂት ንስክላ ዝደሓኑ ዜጋታት ነቲ ኣብ ቅድሚ ዓይኖም ዝተፈጸመ ኣሰቃቒ ግፍዒ ብምግላጽ፣ ሕድሪ ዝወደቑ ሰማእታት ንኸይዓብርን ጅግንነቶም ንምዝካርን ንዝግበር ዘሎ ጻዕርታት ብምምጓስ፣ ሕሉፍ ታሪኽና ናብ ወለዶታት ብግቡእ ንኽሰጋገር፣ ግፍዕታት ዝተፈጸመሉ ቦታታት ምልክትን ሓወልትን ክግበረሉ፣ ከምኡ እውን ብግቡእ ክሕጸርን ክግረብን ተላብዮም። ሕጂ እንታይ ኢሎም፣ ኣብዚ ገዛውቲ ክትማቀሉ ክርስትያንን እስላምን ምስ በሉ እምቢ። ንሕና ሓደ ኢና። እቲኣ እውን ትኣኽለና እያ። ኣይንፍለን ኢና ብዝብል መልሲ ስለ ዝሃብዎም፣ ብኦም ተኸብኪብና ክንመጽእ ከለና፣ ኣብቲ ምስግድ፣ ኣብቲ የማናይ ቦታ እዩ፣ እቲ የማናይ ኣብኡ ብሬን ዝተኸለ ሓደ ጸሊም። ሕጂ እውን እቲ ስእሊ ናቱ ኣይስወረንን። ሽዑ እትው ክንብል ከለና፣ ጣይት ተኩሲ፣ ተኩሲ ጀመረ። እቲ ሰብ ከምዚኣ እዩ ነይሩ። ኣብ ርእሲ ሕጂ እዩ ወዲቑ ነይሩ። ከምዚ ቃላይ ረጒድ ደም። ነዚ ነፍሰይ እውን እቲ ሰብኣይ ቃጥቃጥ ብል እንከሎ ኣብቲ ርእሲ ሀሪሞ፣ ርእሲ ጻዕዳ። እቲ ደም እዚ ክዳነይ፣ እቲ ሓንጎሉ ነስቑ ጽግዕ ኣቢሎም። ኣነ ከምዚ ጥምት ኣብቲ ላዕሊ እውን ደም፣ እዚ ሰብ ተቆራሪጹ፣ እዚ ሰብ ኣይብል። ሕጂ ሓደ ክስብኸ ከምዚ ኣቦይ፣ ጓለይ፣ ወደይ እናበለ። መግዛእታዊ ስርዓት ሃይለ ስላሴ ብ30 ሕዳር 1970 ኣብ መስጊድ በሰክዲራ 16 ነፍሰ ጾራት ዝርከብዎም 220 ንጹሃት ዜጋታት፣ ንጽባሒቱ 1 ታሕሳስ ድማ ኣብ ዖና 800 ትንፋስ ብዘስካሕክሕ ግፍዒ ከም ዝቐዘፈ ይዝከር። ኣብ ንኡስ ዞባ ሻምብቆ ምህርቲ ስድራ ስውኣትን ጽጉማት ወገናትን ብወፈራ ከም እተኣከበ ወኪል ኤሪና ሓቢሩ። እቲ ኣብ 15 ምምሕዳራት ከባቢ ዝተኻየደ ማእቶት ዝበጽሐ ኣእካል ካብ ባህርያዊ ሓደጋታት ንምክልኻል ዝዓለመ ምዃኑ ሓላፊ ኣሃዱ ቁጠባዊ ልምዓት ኣብቲ ንኡስ ዞባ ኣቶ በረኸት መሓሪ ገሊጹ። ሎሚ ዓመት ክራማት ብጠቕላላ ልዕሊ 15,000 ሄክታር ከም እተሓርሰን ዝበዝሐ ካብኡ መሸላ ከም እተዘርአን ጠቒሱ ድማ፣ ዝናብ ደንጉዩ ብምጅማሩ ምህርቲ ከምቲ ትጽቢት ዝግበረሉ ከም ዘይኮነ ኣብሪሁ። ሓረስቶት ጎኒ ጎኒ ዘካይድዎ ዘለዉ ምህርቲ ናይ ምእካብ ንጥፈታት፣ መግቢ እንስሳ ኣብ ምእካብ እውን ዓቲቦም ክሰርሑ ዘዘኻኸረ ኣቶ በረኸት፣ ንጽጉማት ወገናት ናይ ምሕጋዝ ወፈራታት ምህርቲ ኣብ ቆፎኡ ክሳብ ዝኣቱ ብዝለዓለ ክድፍኣሉ ኣተሓሳሲቡ። ሓረስቶት ምምሕዳር ከባቢ መዓልዲ ንኡስ ዞባ ዓተከሌዛን መስኖኣዊ ኣገባብ ተጠቒሞም ምህርቶም ብዓይነትን መጠንን ንምስሳን ኣብ ዘካይድዎ ጻዕሪ ደገፍ ክግበረሎም ሓቲቶም። ንኤሪና ኣብ ዝሃብዎ ሓበሬታ፣ እቶም ሓረስቶት ክራማት ደንጉዩ ብምጅማሩ ከም ዘይተሓገዙ ብምጥቃስ፣ ኣብ ዝናብ ካብ ዝምርኮስ ንጥፈታት ማሕረስ ወጺኦም፣ ኣብ ዓመት ክልተ ግዜን ልዕሊኡን እቶት ኣእካል፣ ፍረታትን ኣሕምልትን ናብ ዝሓፍስሉ ደረጃ ምእንቲ ክሰጋገሩ፣ ሚኒስትሪ ሕርሻ ሞያውን ንዋታውን ደገፍ ክገብረሎም ተማሕጺኖም። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ መንእሰይ ተስፋልደት ገብረብርሃን ንኹነታት ዘራእቲ ብዝምልከት ኣብ ዝሃቦ መብርሂ፣ ዝተዘርኣ ኣእካል ብሰንኪ ምድንጓይ ዝናብ ከም እተሃስየ ብምጥቃስ፣ ብምጡን ደረጃ ዝጀመርዎ ልምዓት ኣሕምልትን ፍረታትን ንምስፋሕ ናይ ድኹዕን ጸረ ባልዕን ደገፍ ከም ዘድልዮም ኣብሪሁ። ሓረስቶት ምምሕዳር ከባቢ መዓልዲ ብብዝሒ ዕፉንን መሸላን ብውሑድ መጠን ድማ ጣፍ ከም ዘፍርዩ ዝፍለጥ እዩ። ሓረስቶት ምምሕዳር ከባቢ ቡያ ንኡስ ዞባ ገልዓሎ ግራውቶም ብግቡእ ንምስታይ ሎሚ ዓመት ብዝገበርዎ ሓያል ጻዕሪ ዘራእቶም ኣብ ጽቡቕ ደረጃ ከም ዘሎ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ምስ ዝነበረ ብርቱዕ ክራማት ካብ ከበሳ ዝወረደ ብርቱዕ ውሕጅ ፍግረ መሬት ፈጢሩ፣ ኣንፈት ውሕጅ ብምቕያር ናብ ባሕሪ እኳ እንተፈሰሰ፣ ንገለ ክፋሉ ናብ ግራውቶም ከም ዝኣቱ ስለ ዝገበሩ፣ ክሕረስ ካብ ዝግብኦ 270 ሄክታር ነቲ 160 ሄክታር ከልምዑ ከም ዝኸኣሉ ኣብሪሆም። ዝዘርዎ ኣእካል መብዛሕትኡ ኣብ ደረጃ ምውላድ በጺሑ ከም ዘሎ፣ እቲ ደንጉዩ ዝተዘርአ እውን ከም ዘርክብ ኣመሓዳሪ ምምሕዳር ከባቢ ቡያ ኣቶ ሱሌማን ኢብራሂም ኣረዲኡ። ተርእዮ ባልዕ ንምክልኻል እውን ሚኒስትሪ ሕርሻ ቦታታት ብምልላይ መድሃኒት ይነጽግ ከም ዘሎ ጠቒሱ ድማ፣ ጥሪት እውን ኣብ ዝሓሸ ደረጃ ከም ዝርከብ ኣብሪሁ። ሓረስቶት ምምሕዳር ከባቢ ቡያ ኣሕምልቲ ንምልባዕ ዘካየድዎ ፈተነታት እውን ዘተባብዕ ኮይኑ ከም ዘሎ ዝረኸብናዮ ሓበሬታ የነጽር። ኣብ ንኡስ ዞባ ሃይኮታ ኣብ ጫካታት ብዝኽሰት ተደጋጋሚ ባርዕ ኣብ ንዋትን ኣከባብን ከቢድ ዕንወት ይወርድ ስለ ዘሎ፣ ንምግትኡ ሕብረተሰብ ልዑል ጥንቃቐ ክገብር መዘኻኸሪ ቀሪቡ። ኣካያዲ ስራሕቲ ንኡስ ዞባ ኣቶ ኣረጋይ መብራህቱ ኣብ ዝሃቦ ሓበሬታ፣ ኣብ ዝበዝሐ ወርሓት ጥቅምትን ሕዳርን ጥራይ 12 ባርዕ ከም ዘጋጠመ ብምጥቃስ፣ ዝበዝሐ ካብቲ ባርዕ መራሕቲ መካይን ብዝደርበይዎ ዘይጠፍአ ሽጋራ፣ ከምኡውን ጓሶትን ሓረስቶትን ደጒሎምዎ ብዝኸዱ ሓዊ ዝሰዓበ ምዃኑ ገሊጹ። ብሰንኪ እቲ ባርዕ ሰፊሕ መጋሃጫታት ኣግራብን ንብረትን ከም እተሃሞኸ ወኪል ኤሪና ሓቢሩ። ነዚ ሓደጋታት እዚ ንምግታእ ሕብረተሰብ ዕቱብ ጥንቃቐን ምክትታልን ክገብር ዘዘኻኸረ ኣቶ ኣረጋይ፣ ብሸለልትነት ኣብ ሰብን ኣከባብን ጉድኣት ንዘውርዱ ዘይሓላፍነታውያን ኣብ ሕጊ ንምቕራብ ኣብ ዝካየድ ጻዕሪ ምትሕብባሩ ከዕዝዝ ኣተሓሳሲቡ። ኣብ ሽወደን ዝነብሩ ኤርትራውያን ብዘበገስዎን ሃገራዊ ሽማግለ ኣብ ሽወደን ዝወደቦን ካብ 15 ክሳብ 30 ሕዳር ዝተኻየደ ጎስጓስ ንመኸተ ወራር ኣንበጣ ዝውዕል ወፈያታት ተገይሩ። ዕላማ እቲ መደብ ኣብዚ ከቢድ ናይ ቫይረስ ኮሮና እዋን ንዝተኸስተ ወራር ኣንበጣ ንምምካት ዜግነታዊ ኣበርክቶ ንምግባር ከም ዝኾነ ወደብቱ ንኤሪና ገሊጾም። በዚ ሓይሊ ዕማም ብምቋም ኣብ ሰለስተ እብረ ብማንዛ ዝተኻየደ ናይ ወፈያ መደብ ድማ ኣስታት 200,000 ክሮነር ተኣኪቡ። ኣብቲ ኣጋጣሚ ንሓደገኝነት ወራር ኣንበጣ ኣብ ሓረስቶት ስድራ ቤታትን ማሕበረ ቁጠባዊ ኩነታት ሃገርን ዝገልጽ ኣስተምህሮ ብሞያውያን ቀሪቡ። ዝኸበርኩም ተዓዘብትና፣ እዚ ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ዜና ወጻኢ ይስዕብ። መንግስቲ ብሪጣንያ ብትካል መፍረ መድሃኒት ፋይዘር ዝማዕበለ ክታበት ጸረ ኮሮና ቫይረስ ኣብ ኣገልግሎት ክውዕል ብወግዒ ፍቒዱ። በዚ መሰረት ብሪጣንያ ጸረ ኮሮና ቫይረስ ክታበት ኣብ ኣገልግሎት ክውዕል ዘፍቀደት ቀዳመይቲ ሃገር ክትከውን ክኢላ ኣላ። ብመሰረት ሓበሬታ መንግስቲ ብሪጣንያ፣ ክታበት ጸረ ኮሮና ቫይረስ ካብ ዝመጽእ ሰሙን ኣትሒዙ ኣብ ሰፊሕ ክፋል እታ ሃገር ክወሃብ እዩ። እቲ ክታበት በቲ ቫይረስ ዝያዳ ንዝተጠቕዑ ወገናትን ኣባላት ትካላት ጥዕናን ብቐዳምነት ከም ዝወሃብ ቀዳማይ ሚኒስተር ቦሪስ ጆንሰን ኣፍሊጡ። ብኩባንያ ፋይዘር ዝማዕበለ ክታበት ጸረ ኮሮና ቫይረስ ንኣዋርሕ ድሕሪ ዝተኻየደሉ መርመራታትን ክሊኒካዊ ፈተነታትን ብቑዕ ኮይኑ ከም እተረኽበ እዩ ዝግለጽ። ክታበት ጸረ ኮሮና ቫይረስ ክወሃብ እንተጀሚሩ፣ ብሰንኪ እቲ ለብዒ ዝወርድ ዘሎ ሰብኣውን ማሕበራዊ ቁጠባውን ጸገማት ፍታሕ ክርከቦ ከም ዝኽእል ይእመት። ኣብ ሃገራት ዞባ ሳሕል ተፈጢሩ ብዘሎ ጸጥታዊ ቅልውላው ልዕሊ 7 ሚልዮን ሰባት ህጹጽ ረድኤት ከም ዘድልዮም ውድብ ሕቡራት ሃገራት ኣፍሊጡ። ዝበዝሑ ካብቶም ግዳያት ዜጋታት ማሊ፣ ኒጀርን ቡርኪና ፋሶን ምዃኖም እቲ ውድብ ኣብ ሳልስቲ እዚ ኣብ ዘውፅኦ ጸብጻብ ሓቢሩ። ብመሰረቶም ጸብጻባት ኣብ ቡርኪና ፋሶ ጥራይ ልዕሊ ፍርቂ ሚልዮን ቆልዑ ሓደጋ ዓጸቦ ኣንጸላልይዎም ከም ዘሎ ተፈሊጡ። ጸጥታዊ ቅልውላው እቲ ዞባ ብፍላይ ካብ ዝሓለፈ ክልተ መዓልታት ዓመታት መሊሱ ከም ዝኸረረ ንኹነታት እቲ ከባቢ ብቐረባ ዝከታተሉ ወገናት ይጠቕሱ። ጸጥታ ንምውሓስ ኣብቲ ዞባ ዝካየድ ዘሎ ብዓቃብ ሰላም ሰራዊት ሕቡራት ሃገራት ዝተደገፈ ጻዕሪ ዛጊት ዝጥቀስ ውጽኢት ኣይተረኽቦን ዘሎ። ኣብቲ ዞባ ዝግበር ግዳማዊ ወተሃደራዊ ምትእትታው ነቲ ወጥሪ የጋድዶ ከም ዘሎ ተንተንቲ ፖለቲካ ይገልጹ። ወዲ ሰብ ኣብ ልዕሊ ኣከባቢ ነፍሰ ቅትለታዊ ተባሂሉ ክግለጽ ዝኽእል ዕንወት የውርድ ከም ዘሎ ውድብ ሕቡራት ሃገራት ገሊጹ። እቲ ኣብ ልዕሊ ኣከባቢ ዝወርድ ዘሎ ዕንወት ተመሊሱ ንወዲ ሰብ ከቢድ ጥዕናውን ማሕበረ ቁጠባውን ጸገማት ይፈጥረሉ ከም ዘሎ ዝሓበረ እቲ ውድብ፣ እቲ ዕንወት ክግታእ ምስ ዘይክእል ሳዕቤናቱ ኣብ ቀረባ መጻኢ ብተዓጻጻፊ ክዛይድ ከም ዝኽእል ኣጠንቂቑ። መጠን ትፋእ በከልቲ ጋዛት ክሳብ 2030 ብኣስታት ፍርቂ እንተዘይጎዲሉ፣ ኣብ ልዕሊ ወዲ ሰብ ዝወርድ ኩሉ መዳያዊ ክሳራታት ቀሊል ከም ዘይከውን እቲ ውድብ ወሲኹ ገሊጹ ኣሎ። ናብ ኣየር ዝትፍኡ በከልቲ ጋዛት ቀንዲ ጠንቂ ናይቲ እናዛየደ ዝመጽእ ዘሎ ዓለማዊ ዋዒ ምዃኖም ዝሕብሩ ክኢላታት ኣከባቢ፣ ንምንካዩ ሃገራት ሓቢረን ክሰርሓ ክጽውዑ ጸኒሖም እዮም። ኣብ ዝተፈላለየ ከባቢታት ዓለም ዝኽሰት ዘሎ ሓደጋታት ባርዕ፣ ዕልቕልቕን ካልእ ባህርያዊ ሓደጋታትን ሳዕቤናት ክሊማዊ ምምዝባል ምዃኑ እዩ ዝሕብር። 90 ሚእታዊት ጠንቂ ናይዚ ኣብ ኣከባቢ ዝወርድ ዘሎ ሃስያን ሳዕቤናቱን ግጉይ ንጥፈታት ወዲ ሰብ ምዃኑ ክግለጽ ጸኒሑ እዩ። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 2600 ሰባት ብኮሮና ቫይረስ ከም ዝሞቱ፣ እዚ ድማ ኣብ ዝሓለፈ ሽዱሽተ ኣዋርሕ ካብ ዝተመዝገበ እቲ ዝለዓለ ምዃኑ ተገሊጹ። ኣብታ ሃገር ብጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 14 ሚልዮን፣ ናይ ዝሞቱ ድማ ኣስታት 277 ሽሕ ብምብጽሑ፣ እቲ ኩነታት ኣዝዩ ኣሻቓሊ ከም ዝኾነ እዮም ክኢላታት ጥዕና ዝገልጹ። እዚ ከምዚ ኢሉ እንከሎ፣ ሰብ መዚ እታ ሃገር ኣብ መፋርቕ ናይዚ ወርሒ ክታበት ንምሃብ ምሉእ ምቅርራባት ከም እተገብረ፣ ኣብ ዝሓጸረ እዋን ድማ ናብ መላእ እታ ሃገር ክባጻሕ ከም ዝኾነ ኣፍሊጦም። በዓል መዚ ምቁጽጻርን ምርግጋጽ ብቕዓትን መድሃኒትን መግብን ሕቡራት መንግስታት ኣሜሪካ፣ ብኩባንያታት መፍረ መድሃኒት ፋይዘርን ሞዴርናን ንዝማዕበለ ክልተ ዓይነታት ክታበት ንህዝባዊ ኣገልግሎት ክዝርጋሕ ኣብ መፋርቕ ናይዚ ወርሒ ፍቓድ ክህቡ ትጽቢት ይግበር። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣስታት 64.2 ሚልዮን፣ ናይ ዝሞቱ ድማ ልዕሊ 1.4 ሚልዮን በጺሑ ምህላዉ ጸብጻባት ጥዕና ይሕብሩ። ኣውስትራልያ ምስ ኣሜሪካ ብምትሕብባር ሓሙሽተ ዕጽፊ ፍጥነት ድምጺ ክውንጨፍ ዝኽእል ሚሳይል ንምምዕባል ትሰርሕ ከም ዘላ ሚኒስትሪ ምክልኻል ኣውስትራልያ ትማሊ 1 ታሕሳስ ኣፍሊጡ። ኣውስትራልያ ሰላምን ርግኣትን ዝሰፈኖ ዞባ ኢንዶ ፓስፊክ ንኽህሉ ከም እትሰርሕ ዝገለጸት ሚኒስተር ምክልኻል ኣውስትራልያ ሊንዳ ሬይኖልድስ፣ ዕላማ ናይዚ ዝተራቐቐ ሚሳይል ወተሃደራዊ ዓቕሚ ክልቲአን ሃገራት ብምዕባይ ኣንጻር ረብሓታተን ዝፍጠር ተጻብኦታት ንምምካት ከም ዝኾነ ሓቢራ። እዚ ኣውስትራልያን ኣሜሪካን ዘካይድኦ ሓባራዊ ወተሃደራዊ ንጥፈታት ኣካል ናይቲ ምስ ሃገራት ዞባ ኢንዶ ፓስፊክ ብምትሕብባር ነቲ ቻይና ኣብቲ ዞባ ዘለዋ ዕብለላ ንምምካት ዘካይድኦ ዘለዋ ምንቅስቓስ ምዃኑ እዮም ተንተንቲ ፖለቲካ ዝገልጹ። ቻይናን ሩስያን እውን ዝተራቐቐ ሚሳይላት ናይ ምምዕባል ዓቕሚ ንምዕባይ ብሓባር ክሰርሓ ተሰማሚዐን ከም ዘለዋ ዝገልጹ ጸብጻባት፣ ኣብ ቀረባ መጻኢ ዞባ ኢንዶ ፓስፊክ ቀንዲ ማእከል ሓያላን ሃገራት ብጂኦፖለቲካዊ ረብሓታት ዝተፋነናሉ ዞባ ከም ዝኸውን ገና ብኣግኡ ግሉጽ ኮይኑ ከም ዝርከብ ምስቲ ዞባ ቅርበት ዘለዎም ተንተንቲ ይሕብሩ። መንግስቲ ኣውስትራልያ ዝተራቐቐ ዘመናዊ ኣጽዋር ንምውናንን ወተሃደራዊ ዓቕሚ ንምምዕባልን ባጀት ምክልኻል ሃገሩ ንዝመጽእ 10 ዓመታት ብ40 ሚእታዊት ክብ ንምባል ኣብ ዝሓለፈ ወርሒ ሰነ ከም ዝወሰነ ዝፍለጥ እዩ። ኣብ መወዳእታ፣ ቻይና ቅምሶ ትሕዝቶ ኣእማን ወርሒ ንምምጻእ ብ24 ሕዳር ዝለኣኸታ መንኮርኮር ቻንግኤ 5 ትማሊ 1 ታሕሳስ ብዓወት ኣብ ወርሒ ከም ዝዓለበት ማእከል ምርምር ጠፈር እታ ሃገር ኣፍሊጡ። በቲ ታሪኻዊ ተባሂሉ ዝተገልጸ ጠፈራዊ ምርምር እታ መንኮርኮር ብዛዕባ ወርሒ ኣድላይ ምርምር ንምክያድ ዝሕግዝ ልዕሊ 2 ኪሎ ዝምዘን ቅምሶ ትሕዝቶ ኣእማን ሒዛ ናብ ምድሪ ከም እትምለስ እቲ ማእከል ሓቢሩ። እዚ ውጥን እዚ ምስ ዝዕወት ቻይና ንኣሜሪካን ሶቭየት ሕብረትን ተኸቲላ ቅምሶ ትሕዝቶ ኣእማን ወርሒ ናብ ምድሪ ብምምጻእ ምርምር ክተካይድ ዝበቕዐት ሳልሰይቲ ሃገር ክትከውን እያ። ኣብ 2013 ኣብ ወርሒ ጠፈራዊ ምርምር ንምክያድ ዝተበገሰት ቻይና ኣብ 2019 ኣቐዲሙ ናብ ዘይተበጽሐ ብድነ ዝተሸፈነ ክፋል ወርሒ መንኮርኮር ከተዕልብ ብምኽኣላ ታሪኽ ምስርሓ ይዝከር። ቻይና ኣብ ዝመጽእ ክልተ ዓመታት ናይ ገዛእ ርእሳ መደበር ጠፈር ንምድኳን ተበጊሳ ከም ዘላ እውን ይፍለጥ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ተፈጺሙ ኣሎ። ብሩኽ ምሸት።